ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ጀርመን ዓርቢ 25 ነሓሰ ብኻልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 201 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ኦስትርያዊ ኣባል ጋንታ ሞቪስታር ግሬጎር ሙልበርገር ንውድድሩ ብ4 ሰዓትን 59 ደቂቕን 51 ካልኢትን ብምዝዛም ዕዉት ካልኣይ መድረኽ ዙር ጀርመን ኮይኑ። ስጳኛዊ ወዲ ጋንቱ ኣሌክስ ኣራምቡሩ ብ10 ካልኢታት ድሒሩ ካልኣይ፣ ኣሜሪካዊ ኣባል ጋንታ DSM ኬቨን ቨርመርከ ድማ ብተመሳሳሊ ግዜ ድሒሩ ሳልሳይ ተርታ ሒዙ ኣትዩ። ኣብዚ ውድድር ተጸሚዶም ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ኣሜሪካዊት ጋንታ ሊድል ትሬክ ናትናኤል ተስፋጽዮን ብ2 ደቂቕን 9 ካልኢትን ድሒሩ መበል 38፣ ኣባል ጀርመናዊት ጋንታ ባይክ ኤድ ዳዊት የማነ ድማ ብ6 ደቂቕን 36 ካልኢትን ድሒሩ መበል 55 ተርታ ሒዙ ኣትዩ። በዚ መሰረት ቤልጅማዊ ኣባል ጋንታ ኩዊክስቴፕ ኢልያን ቫን ዊልደር ብ9 ሰዓትን 19 ደቂቕን 54 ካልኢትን ንዙር ጀርመን ብመሪሕነቱ ይቕልሶ ኣሎ። ኦስትርያዊ ኣባል ጋንታ ሕቡራት ኢማራት ዓረብ ፌሊክስ ግሮቭስ ቻርተር ብ11 ካልኢታት ድሒሩ ይስዕቦ። ፈረንሳዊ ኣባል ጋንታ ኢኒዮስ ፓቨል ሲቪኮቭ ብ13 ካልኢታት ድሒሩ ሳልሳይ ተርታ ክሕዝ እንከሎ፣ ናትናኤል ተስፋጽዮን ብ2 ደቂቕን 32 ካልኢትን ድሒሩ መበል 35፣ ዳዊት የማነ ድማ ብ7 ደቂቕን 20 ካልኢትን ድሒሩ መበል 52 ተርታ ሒዙ ኣሎ። ብነጥቢ ቤልጅማዊ ኢልያን ቫን ዊልደር ብ21 ነጥቢ ቀዳማይ ኮይኑ ይመርሕ ኣሎ። እንግሊዛዊ ኢታን ቬርኖን ብ20 ነጥቢ ይኽተሎ። ፈረንሳዊ ፓቨል ሲቪኮቭ ድማ ብ16 ነጥቢ ሳልሳይ ተርታ ሒዙ ኣሎ። ቤልጅማዊ ኣባል ጋንታ ሎቶ ሃርም ቫን ሃውከ ብ7 ነጥቢ ኣንበሳ ዓቐብ ዙር ጀርመን ኮይኑ ይመርሕ ኣሎ። ጀርመናዊ ቪንሰንት ጆን ብ4 ነጥቢ ካልኣይ፣ ኖርዌጃዊ ኣንድሪያስ ጆንሰን ድማ ብ3 ነጥቢ ሳልሳይ ተርታ ሒዙ ኣሎ። ቤልጅማዊ ቫን ዊልደር ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ኣሜሪካዊ ኬቨን ቨርመርከ ብ18 ካልኢታት ድሒሩ ይስዕቦ። ካልእ ኣሜሪካዊ ብራንደን ማክናልቲ ብ27 ካልኢታት ድሒሩ ሳልሳይ፣ ናትናኤል ተስፋጽዮን ብ2 ደቂቕን 32 ካልኢትን ድሒሩ መበል 14፣ ዳዊት የማነ ድማ ብ7 ደቂቕን 20 ካልኢትን ድሒሩ መበል 19 ተርታ ሒዙ ኣሎ። ብጋንታ ሕቡራት ኢማራት ዓረብ ቀዳመይቲ ኮይና ትመርሕ ኣላ። DSM 8 ካልኢታት ድሒራ ትስዕባ። ሞቪስታር ድማ ብ11 ካልኢታት ድሒራ ሳልሳይ ተርታ ሒዛ ኣላ። ዙር ጀርመን ቀዳም 26 ነሓሰ ብሳልሳይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 173.8 ኪሎ ሜተር ዝርሕቐት ውድድር ከካይዱ እዮም። እዚ ከምዚ ኢሉ እንከሎ፣ ሎም ዓመት ንመበል 59 ግዜኡ ዝካየድ ዘሎ ቱር ዲ ለኣቨኒር ዓርቢ 25 ነሓሰ ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 65 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ሜክሲካዊ ኢሳቅ ዴል ቶሮ ንውድድሩ ብ2 ሰዓትን 4 ደቂቕን 5 ካልኢትን ብምዝዛም ዕዉት ሻድሻይ መድረኽ ቱር ዲ ለኣቨኒር ኮይኑ። ኣሜሪካዊ ማቲው ሪችቴሎ ብሓንቲ ካልኢታት ድሒሩ ካልኣይ፣ ኢጣልያዊ ዴቪድ ፒጋንዞሊ ድማ ብ30 ካልኢታት ድሒሩ ሳልሳይ ኮይኑ ውድድሩ ፈጺሙ። ኣባል ሴንትራለ ሞንዲያል ሳይክሊዝም ዝኾኑ ኣኽሊሉ ኣረፋይነ ብ10 ደቂቕን 9 ካልኢትን ድሒሩ መበል 40፣ ቻምፒዮን ኤርትራ ዓወት ኣማን ድማ ብ14 ደቂቕን 3 ካልኢትን ድሒሩ መበል 60 ተርታ ሒዙ ውድድሩ ዛዚሙ። በዚ መሰረት ኣሜሪካዊ ማቲው ሪችቴሎ ብ16 ሰዓትን 34 ደቂቕን 51 ካልኢትን ሓድሽ መራሒ ቱር ዲ ለኣቨኒር ኮይኑ። ኢጣልያዊ ዴቪድ ፒጋንዞሊ ብ25 ካልኢታት ድሒሩ ካልኣይ፣ ሜክሲካዊ ኢሳቅ ዴል ቶሮ ብ26 ካልኢታት ድሒሩ ሳልሳይ ተርታ ክሕዝ እንከሎ፣ ኣኽሊሉ ኣረፋይነ ብ22 ደቂቕን 35 ካልኢትን ድሒሩ መበል 58፣ ቻምፒዮን ኤርትራ ዓወት ኣማን ድማ ብ34 ደቂቕን 50 ካልኢትን ድሒሩ መበል 90 ተርታ ሒዙ ኣሎ። ብነጥቢ ዴንማርካዊ ኣንደር ፎልዳገር ብ49 ነጥቢ ቀዳማይ ኮይኑ ይመርሕ ኣሎ። ካናዳዊ ራይሌ ፒክሬል ብ45 ነጥቢ ካልኣይ፣ ኢጣልያዊ ፍራንቸስኮ ቡሳቶ ድማ ብ42 ነጥቢ ሳልሳይ፣ ኣኽሊሉ ኣረፋይነ ብ2 ነጥቢ መበል 51 ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቶሮ ብ26 ነጥቢ ሓድሽ ኣንበሳ ዓቐብ ቱር ዲ ለኣቨኒር ኮይኑ። ኣሜሪካዊ ማቲ ሪችቴሎ ብ17 ነጥቢ ካልኣይ፣ ኢጣልያዊ ዴቪድ ፒጋንዞሎ ድማ ብ15 ነጥቢ ሳልሳይ ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቶሮ መሪሕነት ብሉጽ መንእሰይ ቱር ዲ ለኣቨኒር ተረኪቡ። ፈረንሳዊ ማቲያስ ሮንዴል ብ12 ካልኢታት ድሒሩ ይስዕቦ። ኢጣልያዊ ጁልዮ ፔሊዛሪ ብ45 ካልኢታት ድሒሩ ሳልሳይ፣ ኣኽሊሉ ኣረፋይነ ብ22 ደቂቕን 9 ካልኢትን ድሒሩ መበል 23፣ ዓወት ኣማን ድማ ብ34 ደቂቕን 24 ካልኢትን ድሒሩ መበል 38 ተርታ ሒዙ ኣሎ። ብጋንታ ጥልያን ቀዳመይቲ ኮይና ትምራሕ ኣላ። ኮሎምቢያ ብ1 ደቂቕን 23 ካልኢትን ድሒራ ትስዕባ። እስጳኛ ብ2 ደቂቕን 5 ካልኢትን ድሒራ ሳልሳይ ተርታ ሒዛ ኣላ። ቱር ዲ ለኣቨኒር ቀዳም 26 ነሓሰ ብክልተ ውድድራት ቀጺሉ ክውዕል እዩ። ኣብ ሰዓታት ንግሆ ተቐዳደምቲ 11 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ኣካይዶም፣ ናይ ምሸት ድማ 70 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብ ቱርኪ ዝካየድ ዘሎ ናይ ሰለስተ መድረኻት ዕምሪ ዘለዎ ዙር ይጒዶ ዓርቢ 25 ነሓሰ ብናይ ፕሮሎግ ውድድራቱ ፈሊሙ። ኣብዛ መድረኽ ድማ ተቐዳደምቲ 7.1 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብ መወዳእታ ኣብ ዝተዓቀነ ግዜ ኣባል ቱርካዊት ጋንታ ቤይኮዝ እንግሊዛዊ ማክሲሚልያን ስቴድማን ንውድድሩ ብ8 ደቂቕን 41 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ቱርካዊ ኣባል ጋንታ ሶፖርቶቶ ኣህመት ኦርከን ብ6 ካልኢታት ድሒሩ ካልኣይ፣ ኣባል መሌዥያዊት ጋንታ ትሬንጋኖ ፖሊጎን ሆላንዳዊ ጆን ሜጀርስ ድማ ብ11 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ፈጺሙ። ኣብዚ ውድድር ምስ ሓዳስ ክለቡ ቤይኮዝ ተጠርኒፉ ዝወዳደር ዘሎ ኤርትራዊ ጴጥሮስ መንግስ ካብ ዕዉት መድረኽ ወዲ ጋንትኡ ስቴድማን ብ17 ካልኢታት ድሒሩ ሻውዓይ ተርታ ሒዙ ኣትዩ። በዚ መሰረት ብውሉል ግዜ ንዙር ይጒዶ እንግሊዛዊ ማክሲሚልያን ስቴድማን ብ8 ደቂቕን 41 ካልኢትን ብመሪሕነቱ ክቕልሶ ፈሊሙ ኣሎ። ቱርካዊ ኣህመት ኦርኪን ብ6 ካልኢታት ድሒሩ ይስዕቦ። ሆላንዳዊ ጀሮን ሜጀርስ ድማ ብ11 ካልኢታት ድሒሩ ሳልሳይ፣ ኤርትራዊ ጴጥሮስ መንግስ ድማ ብ17 ካልኢታት ድሒሩ ሻውዓይ ተርታ ሒዙ ኣሎ። ብጋንታ ቤይኮዝ ቀዳመይቲ ኮይና ትምራሕ ኣላ። ዙር ይጒዶ ቀዳም 26 ነሓሰ ብቀዳማይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 145.9 ኪሎ ሜተር ዝርሕቀት ውድድር ከካይዱ እዮም። ሓደ ካብ ሰለስተ ግራንድ ቱራት ዓለምና ዝኾነ ቮልታ ስጳኛ ቀዳም 26 ነሓሰ ንመበል 78 ግዜኡ ክካየድ እዩ። ተቐዳደምቲ ኣብ ቀዳመይቲ መድረኽ ኣብ ከተማ ባርሴሎና ብእትካየድ ናይ ውልቂ ናይ ግዜ ውድድር ጸወትኦም ክፍልሙ እዮም። ኣብዚ ውድድር ኤርትራዊ ኦሎምፒካዊ ኣባል ኣሜሪካዊት ጋንታ ሊድል ትሬክ ኣማኑኤል ገብረእግዚኣብሄር ንሳልሳይ ግዜኡ ኣብዚ ውድድር ክጽመድ እዩ። ኣብዚ ውድድር ንክሳተፉ ተዳልዮም ካብ ዝርከቡ ዓበይቲ ተቐዳደምቲ ዓለምና ምስ እንዕዘብ፣ ቤልጅማዊ ሬምኮ ኤቨነፐል፣ ዴንማርካዊ ዮናስ ቪንጊጋርድ፣ ስሎቬንያዊ ፕሪሞዝ ሮግሊች፣ ፖርቱጋላዊ ጃኦ ኣልሜዳ፣ እስጳኛውያን ኤንሪክ ማስ፣ ሚኬል ላንዳን ኹዋን ኣዩሶን፣ ኢጣልያዊ ፊሊፖ ጋና፣ ፈረንሳውያን ብሪያን ኮካርድን ሮማን ባርዴትን፣ ኣውስትራልያዊ ጀይ ቫይን፣ ኢጣልያዊ ዳሚያኖ ካሩሶን፣ እንግሊዛዊ ጌራን ቶማስን ኣሜሪካዊ ሴፕ ኩስን ካልኦት ተቐዳደምትን 21 መድረኻት ኣብ ሓያል ውድድር ክጽመዱ እዮም። ንገለ ክብረ ወሰናት ናይዚ ውድድር ምስ እንዕዘብ፣ ስጳኛዊ ዴሎ ሮድሪገዝ 39 መድረኻት ቮልታ ስጳኛ ብምዕዋቱ ክብረ ወሰን ሒዙ ዝርከብ ተቐዳዳማይ እዩ። ስጳኛዊ ኣሌክስ ዙሌ ን48 መዓልታት ናይ መሪሕነት ማልያ ብምልባሱ ክብረ ወሰን ጨቢጡ ኣሎ። ስጳኛዊ ሮቤርቶ ሄራስ ንቮልታ ስጳኛ ኣርባዕተ ግዜ ክዕወተሉ ብምኽኣሉ ዝበዝሐ ግዜ ንቮልታ ስጳኛ ዝተዓወተሉ እዩ። ብዘይካዚ ኢንያጎ ኮስታ ኣብ 17 ውድድራት ቮልታ ስጳኛ ብምስታፉ ኣብ ዝበዝሐ ውድድራት ቮልታ ስጳኛ ዝተሳተፈ ተቐዳዳማይ ይገብሮ። ገለ ተጻወቲ ኩዕሶ እግሪ ኣብ ሜዳ ውሽጢ ኣብ ዘካየድዎም ግጥማት ኩዕሶ ከይተንከፉ ዝወጹ ብቑጽሪ ብዙሓት እዮም። ከም ኣብነት ንምጥቃስ ዝኣክል ናይ ቅድም ኣጥቃዓይ ኣርሰናልን ቸልስን ኣብዚ እዋን ምስ ኢጣልያዊት ክለብ ኤሲ ሚላን ኣብ ምጽዋት ዝርከብ ፈረንሳዊ ኦሊቬር ጅሩድ ኣብ ሓደ ግጥም ኩዕሶ ከይተንከፈ 90 ደቓይቕ ብምጽዋቱ ኣብ ታሪኽ ኩዕሶ እግሪ ዓለም ተመዝጊቡ ኣሎ። ብዘይካዚ ጅሩድ ኣብ ዋንጫ ዓለም ሩስያ 2018 ብማልያታ ዕውትቲ ናይቲ ውድድር ፈረንሳ ኣብ 546 ደቓይቕ ክጻወት እንከሎ ዝኾነ ፈተነ ሸቶ ከየካየደ ወጺኡ። ካልእ ኩዕሶ ከይተንከፈ 90 ደቓይቕ ዝተጻወተ ዚምባብያዊ ቶማስ ላንጉ ስዌስዌ እዩ። ስዌስዌ ብማልያ ሃገራዊት ጋንታ ዚምባብወ ኣብ ርእሲ ምጽዋቱ ምስ ትሽዓተ ክለባት እውን ናይ ምጽዋት ዕድል ዝረኸበ እዩ። ስዌስዌ ኣብዚ እዋን ኣብ ደቡብ ኣፍሪቃ ቢድቬትስ ዊትስ ምስ ዝተባህለት ጋንታ ኣብ ምጽዋት ይርከብ ኣሎ። ስዌስዌ ምስ ካይዘር ቺፍስ ኣብ ዝገጥመሉ ዝነበረ ጸወታ ን90 ደቓይቕ ኩዕሶ ከይተንከፈ ዝወጸ እንኮ ኣፍሪቃዊ ተጻዋታይ ኮይኑ ኣብ ታሪኽ ሰፊሩ ኣሎ። ዝሓለፈ ዓመት ካብ ኩዕሶ እግሪ ጥሮታ ዝወጸ ሽወደናዊ ኣጥቃዓይ ዝላታን ኢብራሂሞቪች ኣብ ዝሓለፉ መዓልታት ነቲ እግሩ ኣብ ግጥማት ሜጀር ሊግ ሶከር ኣሜሪካ ካብ ዘንብር ንደሓር ኣብ ነፍሲ ወከፍ ዝተሰለፈላ ግጥም ሸቶ ብምምዝጋብ ንክለቡ ኢንተር ሚያሚ ሪኣቶ ናብ ዘይትፈልጥ ዓወታት ዝመርሓ ዘሎ ሊዮኔል ሜሲ ኣመልኪቱ ተዛሪቡ ነይሩ። ዝላታን ኣብ ዘረብኡ ኣብ ኣሜሪካ ሸቶ ምምዝጋብ ልክዕ ከም ማይ ምስታይ ቀሊል እዩ። ሜሲ ንገዛእ ርእሱ ናይ ዓለምና ዝበለጸ ተጻዋታይ ኢሉ ዝሓስብ እንተኾይኑ፣ ምስ ተዋሳእትን ዳይሬክተራትን ፊልም እናተጻወተ ኣብ ነፍሲ ወከፍ ግጥም ሸውዓተ ሸቶ እናመዝገበ ከርእየና ኣለዎ ክብል ዝላታን ኣቃጫጭ ብዝተሓወሶ መልክዕ ንሜሲ ክሕጭጨሉ ተሰሚዑ። ዝላታን ኣብ ሜጀር ሊግ ሶከር ኣሜሪካ ብማልያ ኤልኤ ጋላክሲ ተጻዊቱ ምንባሩ ኣይርሳዕን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።